ሕዚ ኣምፂእዎ ዘለዉ ቃልሲ መሰረታዊ ምኽንያታት እንታይ እዮም ብዝብል ዝቐረበ ኣሎ። መሰረታዊ ምኽንያት ያው ህዝቢ እዩ። ንቑሕ ህዝቢ እንተሒዝካ፣ እዚ ንቑሕ ህዝቢ ውዱብ እንተኾይኑ፣ ሓድነቱ ስጡም እንተኾይኑ፣ ፅቡቕ ኣመራርሓ እንተረኺቡ፣ ኩሉ ፀገም ተፃዊሩ መስተንክር ከም ዝሰርሕ ብናይ ሕሉፍ የካቲት 11 ርኢና ኢና። ሕዚ እውን ኣብ ዝተፈለየ ምዕራፍ፣ ኣብ ዝተፈለየ ግዜ ኮይንና ንሪኦ ዘለና እዩ። እቲ ቀንዲ ሓይሊ ህዝቢ እዩ። ህዝቢ ሓድነቱ ኣስጢሙ እንድሕር ወፊሩ፣ ህዝቢ ኣመራርሓ እንተረኺቡ፣ ኩሉ ፀገማት ተሸኪሙ፣ ኩሉ ፀገማት ሓሊፉ፣ ኩሉ ግፍዕታት ሓሊፉ ዝዕወት ምዃኑ ደጊሙ እዩ ዝረጋገፅ ዘሎ። መኸተና ምስ ብዙሓት ዓድታት ኢና ገጢምና። ብዙሓት ሃገራት እዮም። ዓዲ እውን ቀሊል ሓይሊ ኣይነበሮን። ናይ ኤርትራ እውን ይፍለጥ እዩ ዝነበሮ ሓይሊ። ኩሉ ኣክቲቱ ካልኦት ድጋፋት እውን ይፍለጥ እዩ። ብቅርሺ፣ በፅዋር፣ ብድሮናት፣ ብካልኦት ዲፕሎማሲያዊ ድጋፋት ኩሉ ዓቕሚ ሙሉእ ዘጎደሎ ድጋፍ ብሓደ ገፅ ዝነበሮ፣ በቲ ካሊእ ገፅ ግን ውሑድ ህዝቢ፣ ግን ዝተወደበ ህዝቢ፣ ንቑሕ ህዝቢ፣ ሓድነት ዘለዎ ህዝቢ፣ ንፀገም ኩሉ ተሸኪሙ ዝሓልፍ ህዝቢ መኪቱ ገላቢጥዎ እዩ። ስለዚ ናይ ህዝቢ ሓይሊ ኢና ንሪኦ እዚኣ። ሰራዊት እውን ዘይነበረ ካብ ህዝቢ ዝወፀ ሰራዊት እዩ። ካብ ህዝቢ እዩ ወፂኡ። መሰረት ናይ ኩሉ ህዝቢ ትግራይ እዩ። ኣብ ሓፂር ግዜ እውን ታሪክ እውን ሰሪሑ እዩ። ከይዱ ከይዱ ፀላእትና ናይ ህልውና ጦርነት ኢሎም፣ ናይ ህልውና ኣዋጅ ኢሎም እዮም ናብ ምእዋጅ ከይዶም። ብሓይሊ ኣይንኽእልን፣ ብሰራዊት ኣይንኽእልን፣ በደባባይ ዝኣወጅሉ፣ ብሕቡእ እንተይኮነስ በደባባይ ሰራዊት የብልናን ናብ ዝብልሉ ደረጃ እውን ዘብፅሐ። ስለዚ እቲ መስተንክረኛ ዝኾነ ህዝቢ እዩ ናይ ኩሉ መሰረት። ኣብ ሕሉፍ ከምኡ ነይሩ፣ ሕዚ እውን ከምኡ ምዃኑ ኢና ንሪኦ ዘለና። እቲ ዘጋጠመና ኹናት ፍልይ ዝበለ እዩ። ኣብ ታሪክ ህዝቢ ትግራይ እውን ተራእዩን ተሰሚዑን ዘይፈልጥ ፍሉይ ኹናት እዩ ገጢሙና። ግን ህዝቢ ትግራይ ቀደም ጥራሕ ኣይኮነን፣ ሕዚ እውን ሓድሽ ታሪክ ዝሰርሕ፣ ኩሎም ፈተንቲ መድረኻት ኣብ ዝሓለፈ ሓሊፍዎም እዩ። ኣብዚ ናይ ሕዚ እዋን እውን ዘሎ ፈተንቲ መድረኻት ብተኣምራዊ ፅንዓት ሰጊርዎም እዩ። ዝተረፎ እውን ክምሎ እዩ። ዝተረፎ እውን ክምሎ እዩ። እቲ ዓብዪ ሰሪሕዎ እዩ። እታ ዋና ሕዚ እውን ኣብታ ቅንዕቲ ዕላማ፣ ኣብ ፍትሓዊ ዕላማ ኩሉ ከምታ ረቢቡ ኣብዛ ደረጃ እዚኣ ዘብፅሓ፣ ሳላ ዝተቓለሰ ዝተዓወተ፣ ሳላ ዝተቓለሰ ርእሱ ዘቕንዐ፣ ሳላ ዝተቓለሰ መን እዩ እዚ ህዝቢ እዚ ዘበለ፣ እተን ተሪፈናና ዘለዋ ዘይተወድኣ ዕማም ትግራይ ሙሉእ ሓራ ምውፃእ፣ ፀላእትኻ ንምድምሳስ ክግበር ዝግብኦ ርብርብ፣ ወሳኒ ርብርብ እዩ። ሕዚ ኣብታ ወሳኒ ምዕራፍ ኢና በፂሕና ዘለና፣ ኣብታ ጫፍ ኢና በፂሕና ዘለና። ስለዚ ተረባሪብና ጀመርናዮ ቃልሲ ክነዕውታ ኢና ዘለና። ሓድሽ ወለዶ ይኹን ነባር ወለዶ ብዙሕ ታሪክ እዩ ሰሪሑ፣ ይፍለጥ እዩ። ነባር ወለዶ ክንደይ ልምዲ ዘለዎ እዩ። የካቲት ዘፍረየቶ እዩ። ልዑል ዓቕሚ ዘለዎ እዩ። ክንደይ ሃብታም ልምዲ ዘጥረየ እዩ። ኣብዛ ዝገበርናዮ መኸተ ተጠቒሙላ እዩ። ሓድሽ ትውልዲ ተመክሮ ኣይነበሮን፣ ግን ሕድሪ ስውኣት ዘይዕብር ሓድሽ ትውልዲ እዩ ዘለና። ኣመስኪሩ እዩ። ክንደይ ዝበሃል ዝነበረ እዩ እዚ ሓድሽ ትውልዲ። ኣብታ ፈታኒት እዋን ተራእዩ እዩ። ኣብ መስመር፣ ኣብ ዕላማ ንድሕሪት ከም ዘይብል፣ ናይ ሕሉፍ ኣይርስዕ፣ ናይ ባዕለይ ልኡኽ እውን ክፍጽም ድሉው እየ ኢሉ ንቕድሚት እውን መሪሹ። ብንቕሓት ተሰሊፉ፣ ሕነ ፈዳይ ምዃኑ እውን ኣረጋጊጹ። ምስቶም ነባራት ወለዱ እውን ተኣሳሲሩ ክመሃር ክፈልጥ፣ ክልቲኡ ተኣሳሲሩ፣ እዚ ብሕሉፍ ዘይነበረ ናይ ዝተፈላለየ ትውልዲ ተኣሳሲሮም። ኣብ ዝሓለፈ ዳርጋ ሓደ ትውልዲ እዩ ተቓሊሱ። ኣብ ናይ ሕዚ ናይ ነባር ትውልዲ፣ ሓድሽ ትውልዲ ሓቢሮም ዝወፈርሉ፣ ተሰጣጢሞም እውን ዝኸድሉ፣ ዳርጋ ቤተሰባዊ ዝኾነ ርክብ እውን ኣብቲ መኸተና ዝተረኣየሉ። እቲ ነባር ከም ወላዲ፣ እቲ ሓድሽ ከም ውላድ፣ ኣብ መትከል እዮም፣ ኣብ መስመር እዮም ተራኺቦም፣ ኣብ ዕላማ እዮም ተራኺቦም። ግን ውሉድን ወላድን እዮም። ከም ውሉድ ይሓልየሉ፣ ከም ኣቦ ከም እኖ ድማ ዘኽብሮ ሓድሽ ትውልዲ፣ ተኣማሚኑ ዝወፍር፣ ተኣማሚኑ ዝረባረብ፣ ነናይ ባዕሉ ልኡኽ ዝፍጽም፣ ዝዕወት፣ ነቲ ምትእምማኑ ኣጠንኪርዎ እዩ። ስለዚ ናይዞም ክልቲኦም ትውልዲ ምሩጽ ክብርታት ዝተዋደደሉ እዩ ናይ ሕዚ መኸተ። ናይ ነባር ምሩጽ ክብሪ፣ ናይቲ ሓድሽ ትውልዲ እውን ምሩጽ ክብሪ። ነዚ እውን እዩ ትግራይ ዕድለኛ እያ ትብል። ኣበይ ይርከብ እዚ ምውዳድ እዚ? ቀደም ኩሉ ሓድሽ እዩ ነይሩ ኣብቲ ዕጥቃዊ ቃልሲ። ሎሚ ከምኡ ኣይኮናን። ክንደይ ነባር ዓቕሚ፣ ክንደይ ተመክሮ፣ ክንደይ ዝሓለፈ እኒኦ። ናይ ሓደሽቲ ምትእኽኻብስ ኣይኮነን። ሓድሹ ምስ ዓቕሙ መፂኡ፣ ነባሩ ምስ ዓቕሙ መፂኡ፣ ኣብቲ ዘየለ ኣብቲ ኣሎ፣ ኣብቲ ሓደ ዝጎደለ ኣብቲ ሓደ ዝምላእ፣ ክልቲኡ እንትኾን ተሎ ግን ዓብዪ ዓቕሚ ዝኾነሉ፣ መስተንክር እውን ክሰርሕ ዝኸኣለሉ እውን ካሊእ ምሽጥር እውን እዚ እዩ። ህዝቢ ትግራይ ከምዚ ዓይነት ትውልድታት ዝሓዘለ፣ ነንባዕልቶም እናተመጋገቡ፣ ነንባዕልቶም እናተደጋገፉ ዝኸድሉ ብሉፅ ተመክሮ፣ ተኣምራዊ ዓወታት እውን ከመዝግብ፣ ስሉጥ ዓወት እውን ክነምፅእ ዝኸኣለሉ ኩነታት እዩ። ካሊእ ዝተለዓለ ምስ ሰላም ተኣሳሲሩ እዩ። ኣብ ሰላም ምባልና ፅቡቕ እዩ፣ ግን ተስፋ ዘለዎ እዩ። ተስፋ ዶ ንረኽበሉ ኢና? እቶም ፀላእትና እውን የደናግሩ እዮም ዘለዉ። ናታቶም ሜላ ብደንቢ ንከታተሎ ዘለና ኢና፣ ንሪኦ ዘለና። እዚ እውን እዋናዊ ሕቶ እዩ። እቲ ሓደ ከልዕሎ ዝደሊ ኣብዚ፣ ሓደ ሰላም ከመይ ኢሉ ይመፅእ እዩ። እተን ኣብኡ ዘሎ ኩነታት ክንፈልጥ ኮይንና፣ ሰላም ከመይ ኢላ እያ መፅያ? ሰላም ዝመፀት ሳላ ተቓለስና እያ። ሳላ ተቓለስና ብቕልፅምና እያ መፅያ እዛ ሰላም። ኩልና ክንፈልጦ ሕጊ ማስከበር ኢሎም እዮም ንዓለም ይገልፁሉ ዝነበሩ። ኩነታት ካሊእ ሕጊ ማስከበር እዩ። ሚድያ የብላ፣ ግዛዕ የብላ፣ ደፋፊንና መጨረሻ እውን ሕረጭ እውን ኮይኖም ተበቲኖም እዮም። ከም ዘይምለሱ እውን ጌርናዮም ኢና ኢሎም ኣዊጆም እዮም። ህዝባዊ መኸተና ክሳብ ክንደይ ሓያል ምዃኑ ዘርኢ ስራሕ ኢና ሰሪሕና። ዘይቁርጠም ጥራሕ እንተይኮነ ናይ ህልውና ኣዋጅ ኢሎም፣ ኣስቸኳይ ኣዋጅ እናበሉ ኣድሕኑና ኢሎም ናብ ኩሉ ዓለም እቶም ዝሕግዝዎም ዝተረባረብሉ። ስለዚ ፈትዮም ኣይኮነን ሰላም ዘሎ፣ ዓቕሚ ስኢኖም እዮም፣ ተገዲዶም እዮም። ሓይሊ ተዘለዎም ኣይገድፉን፣ ፅባሕ እውን ኣይገድፉናን። ስለዚ ካብቲ ወታደራዊ ሓይሊ ጀሚርና ዓቕሚ ስኢኖም ከይዶም ከይዶም ደም ዝበሉ ደው ክብሉ ስለ ዝገበርናዮም እዩ። እቲ ኩሉ ወፍሪ ዝገበርናዮ ክሳብ ሰሜን ሸዋ ፀላኢ እኮ እዩ ድምሰስ ነይሩ። ስቕ ኢሉ ኣይኮነን ዝጓዓዝ ነይሩ ሰራዊትና። ሓይሊ ፀላኢ እናደምሰሰ እዩ፣ እናሓማሸሸ እዩ። የሻለ ቢሎም እዩ። ተመለስ ምስ ተባሃለ እውን ፈቲኖም እዮም። ንኣቶም እናጠሓሓኖም እዩ መፂኡ። ክስዕቦም ፈቲኖም እዮም፣ ክቕፅሉ ግን ኣይከኣሉን። ንምንታይ? ስለ ዘይኽእሉ፣ ወታደራዊ ዓቕሚ ስለ ዝሰኣኑ። እቲ ፈኸራታት፣ እቲ ጥሩምባታት፣ ያው ድሌቶም እዩ ዘርእየና እንተዘይኮይኑ ዓቕሚ ኣይኮነን። ስለዚ እታ ሰላም መፂኣ ዘላ ብጉልበትና እዩ። ሰላም ደለይቲ ስለ ዝኾነ ይኹን፣ ንሕና ሰላም ኢና ንደሊ፣ ፍሉጥ እዩ። ቅድሚ ኲናት እውን ሰላም ብዘተ ንዓለም ኣፍሊጥና፣ ንኹሎም ኣፍሊጥና፣ ንሽማግለ ኣፍሊጥና፣ ዘይፍለጥናዮ የለን። ብጉልበትና ድላይና ክንገብር ኢና ኢሎም እዮም መፂኦም። ሕዚ እውን እታ ድሌቶም ኣይተቐየረትን። ብድሌቶም ድላዮም ክገብሩ እዮም ዝደልዩ። ንሳ ግን ስለ ተፀገሙ፣ ስለ ዝሓፀረቶም፣ ዓቕሚ ስለ ዝሓፀሮም፣ ዓቕሚ እዮም ዘዳልዉ ዘለዉ። ዓቕሚ እኽብክብ ኣቢሎም ንኽእል ኢና ዝበሉ ኣይገድፉን። ስለዚ እታ ሰላም ግዜያዊ እያ። ንግዚኡ ዓቕሞም ከጠናኽሩ፣ ወታደራዊ ዓቕሞም በፅዋር ይኹን፣ ብሓይሊ ሰብ ይኹን፣ ብኣመራርሓ ይኹን፣ ምስ እዮም ዝገብሩ ዘለዉ። ይግምግሙ፣ ይስልጥኑ እዮም ዘለዉ። ኣፅዋር ሕዚ እውን ይሽምቱ እዮም ዘለዉ። ዝጎደሎም ይምልኡ እዮም ዘለዉ። ፈተና ከቢድ ምዃኑ ይፈልጡ እዮም። ይዛረቡ እዮም ሓሊፎም እውን። ከም ዓሚ ኣይኮኑን ሕዚ ትግራይ። ከም ዓሚ ስኢልና ክንኣቱ ኣይንኽእልን። ንሱ እውን ክንደይ ጣጣ ነይርዎ እዩ። ሕዚ ግን መዓት ዓርሞሸሽ ሰራዊት እዩ ዘለዎ። ኩሉ ስልጡን እዩ፣ ሰልጢኑ እዩ ህዝቡ መንእሰይ። ስለዚ ንፈልጦ ኢና እንታይ ከም ዝገጥመና። እቲ ህዝቢ እውን ያው ፈሊጦም እዮም። እንታይ ክሰርሕ ከም ዝኽእል ይፈልጥዎ እዮም። ስለዚ ሰገጥ መገጥ ስለ ዝበሉ እዮም ኣይንኽእልን እዩ። ብጭቡጥ ኣብቲ ውሽጦም ከምኡ እዮም ዝብሉ። ገሊኦም እዮም ዝፍክሩ። መቐለ ክንኣቱ ኢና፣ ግዛዕ ኢና ዝብሉ ዘለዉ። እንተ ዘይኣቱ መን ለሚኑ? በየናይ ታቦት፣ በየናይ መስጊድ እዩ ተኣሽሙ ገይሩ? ስለ ዘይኽእል እዩ። ስለዚ እታ ሰላም ብኣና እያ መፅያ፣ ብናቶም ድሌት ኣይኮነትን። ብኣና እያ መፅያ። ባዕልና ኢና ኣምፂእናያ። ቀጣቂጥና፣ ደምሲስና፣ ዋእ፣ እሞ ብሰላም እምበኣር ንፈትን። እዚኦም ኣይከኣልክዎምን፣ ክሳዕ መሊአ ዝኽእሎም፣ ክሳዕ እንደገና ግዜ ወሲደ ዝጠናኸር ብሰላም ግዜ ክረክብ፣ ግዜ ናይ ምርካብ ምዃና ክፍለጥ ኣሎ። ዘይተመልአ ነገር እዩ። ንሱ እውን ዘይመልኦ ኣሎ፣ ንሕና እውን ዘይመላእናዮ ኣሎ። ንሕና ግን እታ መሰላም ብመትከል ኢና ንኣምነላ። ብሰላም፣ ብዘተ ንሕና ሰዓርቲ ምዃንና ንፍለጥ ኢና። ህዝቢ እዩ ዝስዕር። ብውግእ ጥራሕ ኣይኮነ ህዝቢ ዝስዕር፣ ብሰላም ብዘተ እውን፣ ብምይይጥ፣ ብክትዕ ንስዕር። ንሕና ካሊእ ዕላማ የብልን። ረብሓ ህዝቢ ትግራይ ምርግጋፅ እዩ። ህልውናን ድሕነት ህዝቢ ትግራይ ምርግጋፅ እዩ። መሰል ህዝቢ ትግራይ ምርግጋፅ እዩ። ህዝቢ ይስዕር። እቶም ዝኾነ ወስላታ መፂኡ፣ ዝኾነ መጭበርበር መፂኡ ብዘተ ክስዕር ኣይኽእልን። ዘተን ሰላምንስ ናይ ህዝቢ እያ መጨረሽኡ። ከይዳ ከይዳ ናይ ድምፂ እያ። ህዝቢ እዩ ዝውስና። ስለዚ ንሕና ንኣምነሉ ኢና። ንሶም እውን ኣብዚኣ ናብ መጨረሻ እንኮ ይኸዱ። ንኡ እዩ ግዜያዊ እውን ትኸውን። ክሳብ ዘመዓራሪ እዩ። ስለዚ ናይ ስግግር ግዜ ምዃንና ንፈልጥ ኣለና። ጸላኢ ኣብ ናይ ዘርኢ ምጽናት፣ ህዝቢ ምጽናት ገዲፍዎ እያ ክንብል ኣይንኽእልን። ኣፈላላይ እውን ስለ ዘለና ኣብታ ሰላም ንሕና ንኣምነላ፣ ንሶም ግን ንግዚኦም ዝኣምኑላ። ሕፅረታቶም ዲፕሎማሲያዊ ደገፍ ክረኽብሉ፣ ቅርሺ ክረኽቡ፣ ኢኮኖሚያዊ ሽግር እውን ስለ ዘለዎም ለቓሕ ወዲ ለቓሕ ክረኽቡ መተንፈሲ ግዜ እዩ። ንሰራዊት እውን የድልዮም፣ ነቲ ኢኮኖሚ እውን የድልዮም። ደገፍ ናይ ዲፕሎማሲ እውን ክረኽቡ እወ ተቐቢልና ሰላም ተቐበሉ ይበሃል ስለ ዘሎ ብኩሉ ገጽ። ስለዚ መሲሎም ተወሰነ ግዜ ክረኽቡ ካብ ዝብገስ ኣፈላላይ ኣለና ማለት እዩ። እታ ሰላም ከመይ ትኸይድ ኣላ ማለት ኣፈላላይ ኣለዋ። ንሕና ብመትከል፣ ንሶም ከዓ ንግዚኡ ግዜ መግዝኢ ኢሎም ዝተቐበልዎ ስለ ዝኾነ እቲ ከይዲ ሰላም እውን ልሙፅ ኣይኮነን። ውፅኢቱ እውን ምሉእ ከም ዘይኾን ክንፈልጥ ኣለና። እዚኣ ፈሊጥና ኢና ናብታ ሰላም ኣቲና ዘለና። ዋላ ንእሽተይ እውን ትረኸብ ግን ንጠቐመላ ኢልና ኢና። በዚኣ ትውዳእ ኣይኮነትን። ብስሩ ከም ዘይትውዳእ ህዝብና እውን ይፈልጥ እዩ። ዝተፈላለየ መድረኽ ናይ ህዝቢ ኣካይደ ኣለኹ ሚድያ ኣይነበረን ንሱ። ህዝቢ እውን በዚኣ ኣይዕሾን። ከይዕሾኹም እዩ ዝብለና ዘሎ ህዝቢ ትግራይ። ምስዚኦም ብስሩ ይኾነ ሰላም እዩ ደምዲሙ እዩ ህዝቢ ይፈልጣ እዩ። ካሊእ ፖለቲካ ትንተና ኣይትደልን። እንታይ ከም ዝብሉ ክንሰምዖም ኣለና። መክተፍ ሽጉርቲ እውን ኢና ዝምነዩልና ዘለዉ። ካብዚኣ ከይትሓልፍ። ስለዚ ድሌቶም ብግልፂ ይዝረበለይ። ድሌቶም ናይ ምጥፋእ እታ ዝጀመሮ ናይ ዘርኢ ምፅናት ግን ኣብኡ ድማ ኣይተሓፀረን። ኣብ ክባን ዕፅዋን ዘለና እኮ ንምንታይ ድዩ? ሰላም ስለ ዝደለዩ ድዮም? ከፅኑትና ስለ ዝደለዩ እኮ እዩ። ብሓይሎም እዮም ዘይገብርዋ እምበር ብክባን ዕፅዋን ምፅናት እያ። እታ ተኹሲ ብቐጥታ ብእግረኛ ይገብርዋን ዘለዉ። ብድሮን ድማ ይፍትኑ ኣለዉ። ብድሮን እውን ካብ ጫፍ ናብ ጫፍ የባፅሕዎ ኣለዉ። ኣብያ ገዲፎም ብታ ዝኽእልዋ ይገብሩ ከሎ እዮም። እቲኣ ድማ ፈቲኖም፣ ብኹላ ፈቲኖም እዮም። ብደቡብ ፈቲኖም፣ ብደቡብ ትግራይ፣ ብሰቆጣ ገፅ ፈቲኖም፣ ብዓዲ ኣርቃይ ፈቲኖም፣ ብዓፋር ተፈቲኑ፣ ዘይተፈተነ ከባቢ እኮ የለን። ብኩሉ ተፈቲኖም እዮም። ፈሺሉ ኣይኮነን። ስለ ዝፀረግናዮም፣ ስለ ዝፀረግናዮም እዮም ተዓጊሶም ዘለዉ። ስለዚ እታ ብዕፅዋ በዚኣ እውን ነሳቕዮም እዮም። በዚኣ እውን ነብርሶም እዮም። ነንባዕሎም ይዋድኡ። ምስ ፀገሞ እቲ ህዝቢ እውን ክትኮስ እዩ። ቧዕ ካብ ስእለ ዝመውት ነንባዕሎም እውን ክባእሱ እዮም። ዕድል ክረክብ እየ፣ ሓድነቶም ክዝረግ እዩ። ተስፋ ኣሎ። ተስፋ ገይሩ እዩ ዓፅዋ ዘሎ። እታ ብሓይሊ ዘይከኣላ ብክባን ዕፅዋ፣ ብጥሜት ብሕማም ክረግፉ እዮም። ሰላም ዝደሊ ኣይብልን። መኪና ዓፋር ከይደን ደው ይብል ኣሎ። ንሕና መኪና እናበልና ሰብና ጠሚዩ እናበልና መኪና ከልኪሎም እናበሉ እዮም ዝዛረቡ ዘለዉ። ንሕና ሰዲድና እየን እንዲና የጭበርብሩ። መኪናስ መን ዘመጨቃጨቅ እዩ ኮይኑ ክንደይ ወርሒ ዝገበራ መኻይን ደው ዝበላ። ስለዚ ናይ ሰላም ከይዲ ዓንቀፍቀፍ ዝበዝሖ እዩ። ሰብኣዊ ሓገዝ እውን ብዙሕ ዓንቀፍቀፍ ዝበዝሖ እዩ። ብነፋሪት ከዓ ንእሽተይ ተጀሚራ ዘላ። ነፋሪት እውን ዓባይ ከይትመፅእ ከልኪሉ እዩ። ዓበይቲ ብዙሕ ክፅዕና ዘለዎ ዝኽእላ ኣውሮፕላናት ኣለዋ፣ ንሰን ከልኪሉ በናእሽተይ። ይኸው ፈቒደ እኮ ዓለም ዝበሎ ይገብር ኣለኹ። ዝከኣለኒ እንታይ ሙሉእ ዘይጎደሎ ይፍፅም ኣለኹ። ኣይሕዩ ኣይመውት ኣይመውት ተኣሽሙ እዩ ዝመፅእ ዘሎ ቁንጣሮ። ዋእሳ እውን ፅቡቕ ግን ንሱ ኣይኮነን ኮን ነይርዎ። ስለዚ ክርደአና ዘሎ እቲ ናይ ሰላም ምስ ክንደይ ዓንቀፍቀፍ እዩ። ገና ናብቲ ካሊእ ፖለቲካዊ ሚጣት እንተይተሰገረ ኣብ ዘለና ንእሽተይ ጉዳያት ዝበሃላ ግን ንኣና ንህዝብና ድማ ዓብዪ ደገፍ ዝገብራ ሓገዝ ናይ ምግቢ ይኹን ናይ መድሓኒት ንፈልጦ ኢና። ሰብ ይርግፍ እዩ ዘሎ። ይርገፍ እዩ ተኣሽሙ ይርገፍ። ኩሎም እቶም ፀላእትና ከምዚኣ ገይሮም ከቢቦምና እዮም ዘለዉ። በዚ እቲ ሰላም ዝከኣል ንግበር እዩ እምበር ከቢድ ፈተና ዘለዎ እዩ። ከቢድ ፈተና ዘለዎ እዩ። ባዕሉ ይፈልጥ ዝብል ግን ኣይኮነን ኣካይዳና። ዝከኣል ንግበር እምበር የጓትትዎ ኣለዉ ኮነ ኢሎም፣ የባላሽዎ ኣለዉ ኮነ ኢሎም፣ እናደናገሩ ከምኡ ኢሎም ክቕፅሉ ደኣ ይኽእሉ እምበር። ስለዚ ንሕና እታ ዘላ ዕድል ንጠቐመላ። ያው ከምቲ ኩልና እውን ንከታተሎ ርክባት እኒኦ እዮም። እቶም ናይ ናይጀርያ ፕሬዚደንት ተደጋጋሚ ይመፁ ኣለዉ እዮም። ናይ ኣፍሪካ ሕብረት ወኪሎም እዮም ዝመፁ ዘለዉ። ንሰላም ሰላም ከወርድ ኢሎም እዮም ዝመፁ ዘለዉ። ከዛትየኩም ኢሎም እዮም ዝመፁ ዘለዉ። መንጎኛ ክኾኑ ኢሎም እዮም ዝመፁ ዘለዉ። ኣብ ኬንያ እውን ዝተጀመረ ኣሎ። እቲ ናይ ኬንያ ፕሬዚዳንት እውን ዝጀመሮ ኣሎ። ናይ ኣሜሪካ ልኡኻት ኣለዉ። ናይ ኣፍሪካ ናይ ኣውሮጳ ሕብረት እውን ኣለዉ። እቲ ምንቅስቃስ እኒኦ፣ እቲ ናይ ዲፕሎማሲ ነቲ ሰላም ነቲ ዘተ ተባሂሉ ስራሕ። ንሕና ሕዚ እውን ኣብ ሰብኣዊ ሓገዝ ኣብ ዕፅዋ ምስባር ተኹሲ እውን ጠጠው ኢሉ ዝድለ ምንቅስቃስ ክህሉ፣ ባንክታት ክሰርሓ፣ ገንዘብ ክመፅእ፣ ነዳዲ ክመፅእ፣ ቀረብ ክመፅእ ምስ ኢና ንሰርሕ ዘለና። እታ ትበሃል ዘላ ግዜ ማለት ንእሽተይ ትኹን ንኣ ንጠቐመላ እዩ። ስለዚ ተስፋ ኣሎ፣ ምልክት ኣሎ፣ ናይ ተስፋ ፀገም ዘሎ ምዃኑ ተረዲእና ንሰርሕ ኢና ዘለና። ግዜ ይኸይድ ኣሎ። ኣብዚኣ ኩልና ክንፈልጣ ዘለና ኣብዛ ዕፅዋን ክባን ኮይና ነዊሕ ክንፀንሕ ኣይንኽእልን። ስለዚ ተስፋ ኣሎ፣ ተስፋ ኣሎ ዲፕሎማሲ፣ ተስፋ ኣሎ ዘተ እናበልና ዘይኮነ ነገር ኣይነሕልፍን ንህዝብና። እታ ተስፋ እውን ኣብ ዝሓፀረት ግዜ ትኹን እንተኾይና ተፍልጥ ኣለዋ። መዓልቲ ኣቐሚጥናሉ ኢና። ኣብ ዝሓፀረ መዓልቲ ይወዳእ ኢልና። ኣብ ዝሓፀረ መዓልቲ ዝውዳእ እንተኾይኑ ፅቡቕ፣ እታ ይዕበ ትንኣስ ክንጥቀመላ ኢና ንሕና እውን። እታ ግዜ ንሶም ክጥቀሙላ እዮም፣ ንሕና እውን ክንጥቀመላ ኢና። ዘይትኾን እንተኮይና ግን ኣብ ዕፅዋ ኮይንና ኣብ ክባ ኮይንና ዝብልና ኣይንሞትን። ብጥሜት ብሕማም ንሞት ህዝቢ እውን ኣይኮነን። ዝኽፈል ከፊልና ዕፅዋ ክንሰብሮ ኢና። ብሰላም ተተኻኢሉ ፅቡቕ፣ እንተዘየለ ድማ ብቃልስና ብቐልፅምና። ስለዚ ድልውነትና ኩሉ ሻዕ ቦትኡ ክኾነሉ ተስፋታት ብምግባር ክንዘሓሓል የብልናን። ብቐልፅምና እያ መፂኣ እታ ሰላም እታ ትበሃል ዘላ፣ ብቐልፅምና ኢና ክነቐፅላ። ዘይትኾን እንተኮይና እውን ብቐልፅምና ኢና መልሲ ነምፀላ፣ ሙሉእ ፍታሕ ነምፀላ። ስለዚ ሕዚ ሰራዊትካ ናይ ምጥንኻር እዩ፣ ዓቕምኻ ናይ ምጥንኻር እዩ። በቲ ሰላም እውን ክንረባረብ ኢና፣ በቲ ካሊእ እውን የፀናኻ ንሕይል፣ ኩሉ ክግበር ዝከኣል ክንገብር ኢና። ፈሪሖም ኣይንኽእልን ኢሎም እዮም ናብታ ሰላም ዝመፁ እምበር፣ ተኽኢሎም እንታይ ክገድፉና ዶ? መን ገድፈና? መን ክምሕረና? ዘገጥፉና ኢሎም እዮም ጀሚሮም። ዓቕሚ ንእስዎም እንተዘይኮይኑ ክሓድጉና ኣይኽእሉን። ወይ ጠቕሊሎም ዓቕሚ ዘይብሎም ኮይኖም እንተተሪፎም እንተዘይኮይኑ፣ ስለዚ ኣይተወደአን። ዘይተወደአ ፕሮጀክት እኮ እዩ እዚ። ብኣቶም ኣይተወደአን፣ ብኣና እውን ኣይተወደአን። ኣብዚ ግዜ እዚ ኮይና ኢና እታ ሰላም ዘተ ንብል ዘለና። እቲ ዘተ ከይዱ ከይዱ ምስ ዕላማና እውን ከተኣሳሰር ኣለዎ። ስእሉ ናይ እኽሊ ናይ መድሓኒት ጥራሕ ክትኮን ኣይትኽእልን። መሳል ኣሶሳ ነብሲ ትግራይ ዝረጋገጽ ክኾን ኣለዎ። ወይ ንምርግጋጽ ዝሕግዝ ክኾን ኣለዎ። ናብኣ ክትወስደና ኣለዋ። ዝበደሉ ክሕተቱ፣ ነጻ ክወጹ ይኽእሉ። ክንከሓስ፣ በደልና እውን ክንከሓስ። መሰል ዓርሰ ውሳነ እውን ዘረጋግጽ። ከይዳ ከይዳ ናብዚኣ ኢና ክነእትዋ። ብቐደም ሰዓብ ኢና ንኸይድ ዘለና እምበር፣ ከም ዘለናዮ ብእኽሊ፣ ብመድሓኒት፣ ተኹሲ ጠጠው ምባል፣ ከምኡ ኢልና ናብ ዘተ ኢና ንኸይድ። ዘተ ድማ ናብዚኣ ትመጽእ ኣላ። ዝሕተቱ ክሕተቱ ኣለዎም። በል በቃ ዘሎ ደሓን ተረጋጋእ፣ ነጻ ኢኻ ዝበሃል፣ ከምኡ ዝበሃል ዘተ ንሕና ክንቅበል ኣይንኽእልን። ኣብ ሕቶ እውን ተላዒሉ ኣሎ፣ ደሓር ክመጽእ እየ። ኣብ ምንታይ ኢና ዘይንደራደር ዝብል ነገር እውን ዝተላዓለ ኣሎ። ንሳ እውን ከልዕላ እየ። ስለዚ ተጠንቂቕካ እዩ ዝስራሕ ዘሎ። ብወገንና ንባዕልና እውን ብደንቢ ተወዲብና። ሓደ ሰብ በይኑ ዝገብሮ፣ ኣብዚ ዘሎ ሰብ ዝገብሮ ጥራሕ እንተይኮነ እውን፣ ኣብ ደገ እውን ዘለዉ ዓቕምታት ናይ ትግራይ ክንጥቀም፣ ኣብ ዘለውን ዓቕምታት ናይ ትግራይ እውን ክንጥቀም ተወዲብና ናብቲ ዘተ ብፍላይ እናኣተና ዝኸድና ቁፅሪ ናብኣ እንተሰጊርና ጥንቃቐ ተድልያ እያ። ዘተ ቀሊል ኣይኮነን። ከምዚ ኮፍ ኢልካ ተመያይጥካ ኣይኮነን። ብዙሕ መፅናዕትታት እውን የድልዮ እዩ። ክንደይ ተንኮላት እውን ዘለዉ እዩ። ንሶም እውን ክንደይ ተንኮል ክፍሕሱ እዮም። ከፃውዱልና እዮም ክንደይ መፃወድያ። ክንጥንቀቕ ኢና። ረብሓ ህዝቢ ትግራይ ኣብ ሓደጋ ከይኣቱ፣ መሰልን ድሕነት ህዝቢ ትግራይ ናብ ሓደጋ፣ ናብ ሽግር ከይኣቱ ተጠንቂቕና፣ እቲ ዝለዓለ ክንረኽቦ ንኽእል ረብሓ ክረክብ ዘኽእል ምድላዋት እውን ይደሊ። ስለዚ ብሓደ ገፅ ብቐልፀምና ፀገም ዘይኮን እንተኾይኑ፣ ብካሊእ ድማ በዚኣ እውን ተወዲብና ክንሰርሕ ኢና ምድላዋት ንገብር ዘለና። ኩሉ ዝሳተፈሉ እዩ። ኩሉ ዝሳተፈሉ እዩ። ዝተፈላለዩ ናይ ውድባት ፖለቲካ ናይ ትግራይ እውን ዝሳተፍሉ እዩ። እዚ ማሕበራት ዝሳተፍሉ እዮም። ህዝቢ ብዝተፈላለየ ደረጃ እውን ዝሳተፍሉ እዮም። ንኡ ብዝኸውን ኣወዳድባታት ምትዕርራይ እውን ተገይሩ እዩ። ናይ ኩሉ ሓሳብ እናተርኣየ ዘተ ከመይ ንኺድ፣ ከመይ ይሕሸና፣ ከመይ እንተቐረብና እውን ዝብል፣ ከመይ እንተፀሓፍና እውን ዝብል በብደረጅኡ ኩሉ እቲ ምሁር እውን በብደረጅኡ እውን ዝሳተፈሉ ስለ ዝኾነ ኣብ ደገ ይሃሉ ኣብ ውሽጢ ተጠንቂቕካ ክትውሰድ እያ እዚኣ። ናብኣ እንተኣቲና ብደንቢ ተጠንቂቕና፣ ዘይንኣቱ እንተኾይና ድማ ከምታ ዝበልናያ ብዓቕምና ክንከዳ ኢና። ስለዚ እቲ ናይ ሰላም ከይዲ ከምኡ ጌርና ኢና እንሪኦ። ብኡ ደረጃ እውን ምድላዋት ጌርና ኢና ንኸይድ። ኣብቲ ሕቶ ሓደ ተልዓለ፣ ኣብቲ ቅድመ ኩነታት ቅድሚ ሕዚ ዘውፃእናዮም ኣብዚ ናይ ዝርርብ ሰላም ዘተ እንታይ ኢና ክነመሓይሽ፣ ዘመሓይሹ ነገራት ይለዓሉ እዮም ዝብል እዩ። ብፍላይ ድማ ዘይሕለፉ ዘይጠሓሱ ቅድመ ኩነታት እንታይ እዮም፣ ህዝብን መንግስትን ትግራይ ኣየም እዮም ዘይደራደረሎም ዝብል ነገራት እውን ዝተልዓለ ኣሎ። ሕቶ ትኽክል እዩ። ካብ ኣካል ናይቲ ጥንቃቐታት እዩ እዚ። ኣካል ናይቲ ዘተ እዩ። ምስማር የድሊ እዩ። ኣብዚአን ኣይንደራደርን ኢልካ። ስለዚ እተን መሰረታዊ ዝበሃላ ጠለባት ናይ ህዝቢ ትግራይ፣ መሰረታዊ ዝበሃል ሕቶታት ናይ ህዝቢ ትግራይ ናብ ድርድር ዝቐርብ ኣይኮነን። ኣየነየን እተን መሰረታዊ ናይ ማለት ዘይኮይኑ፣ መሰረታዊ ዝበሃል ናብ ድርድር ኣይኣቱን። ኣብዚ ምሽምጋል እንካ ንሃባ የለን። እንካ ንሃባን ካብኡ ንታሕቲ ዝኾኑ ነገራት ክህሉ እዮም። ኩሉ ንስኻ ዝደለኻዮ ስለ ዘይትረክብ ድርድር ተኾይኑ ማለት እዩ። ወይ ብሓይልኻ ትውድኦ ኣለካ፣ ናብ ድርድር ተኣቲኻ ግን ድርድር እዩ። ኣብ ስርዓትን ኣብ ሕግን ክትሰማማዕ ትኽእል ኢኻ። ኣብ ሓደ ሓደ ጉዳያት ድማ እንካን ሃባን ክህሉ እዩ። እንካን ሃባን ዘይብሉ ሓደ ድህነት ህዝቢ ትግራይ፣ ድህነት ህዝቢ ትግራይ ኩልና ንፈልጦ። እዚ ትግራይ በዓል ሰራዊት እዩ። ካብ ሰራዊት ወፃእ እውን ንነብር ኢልና ኢና። ዝኾነ ይኹን እንተኾነ ሰራዊት ሒዝና ኢና ንነብር። ያው ይበሃል እዩ። ሰራዊት ኣፍሪሶም፣ ፖሊስ ኮይኖም፣ ግዛዕ ኮይኖም ይበሃል ይመጽእ እዩ። ሕገ መንግስቲ ኣይፈቅድን፣ ገለ ኣይፈቅድን ይበሃል። ሕገ መንግስቲ ዘይፈቅድ ኩሉ እዩ ተገይሩ። ኣብ ሰራዊትና ኣይንደራደር። ድሕነት መረጋገፅና ሰራዊትና እዩ። ስለዚ ከምቲ ዝብልዎ መክተፍ ሽጉርቲ ሒዝና ንነብር ህዝቢ ክንኮን ኣይንኽእልን። ሰራዊትናን ኣፅዋርናን እቲ ዘሎ ጥራሕ ኣይኮነን፣ ክንውስኸሉ ኢና ገና ካልኦት ዓቕምታቶም። ሓይሊ ሒዝካ እዩ ዝንበር ደጊም። ኣብ ሕግን ስርዓትን ተኣማሚንካ ምኻድ ይኣኽለና እዩ። እንታይ ክንደግም? ተደጋጊሙ እውን እዩ። ክንቅጽል ኣይንኽእልን። ሕግን ስርዓትን ክህሉ ኣሎ፣ ግን ሓይልኻ ድማ ሒዝካ ኢኻ። ማንም ዘድሕነና ከም ዘየለ ኣራጊጽና ኢና። ናይ ባዕልና ዓድና እውን እያ ትበሃል፣ ዓዲ እውን እያ በሳቢሳትና። ናይ ወጻኢ ሓይሊ ኣምጺኣ ጨፍጭፈትና። እንታይ ዶ ኣሎ ኢኻ? በይንና ኢና ተሪፍና። ስለዚ ኣብ ሰራዊት ድርድር የለን። ፋሕ ዝብል ተኾይኑ ፋሕ ይብል እምበር ሰራዊት ትግራይ ይቐፅል እዩ። ከመይ ይቐፅል ናይ ባዕልና ውሳነ እዩ። ግን ሰራዊት ሒዝካ እዩ። ካሊእ ግዝኣት ትግራይ ሕዚ ብሕገ መንግስቲ ዝተፈለጡ ወሰን ናይ ትግራይ ኣለዉ እዮም። ኣብዚኦም ድርድር የለን። ተሸብዲዑ ተቖሪፁ ናብ ካሊእ ዝኸደሉ ዘተ ድርድር የለን። በቲ ሕዚ ዘሎ ዝፀንሐ ሕገ መንግስቲ እንተኾነ ናይ ትግራይ ዝተባሃለ ናይ ትግራይ ኣብዚ ድርድር የለን። ካብ ዝለዓል ዘይለዓል ኣይኮነን፣ ግን ንሱ ካሊእ መንገዲ እዩ ዘሎ። ካብ ዝለዓል ክለዓል የብሉን ኣይኮነን፣ ንሱ ካሊእ እዩ። ዘይንደራደረሉ ግን እቲ ብሕገ መንግስቲ ናይ ትግራይ ዝተባሃለ ብምሉኡ ኣብ ትሕቲ ትግራይ ይኸውን። ምሽምጋል ኣብ ዘይህሉን ይለዓል እዩ ብዝተፈላለየ መንገዲ ኣይህሉን ድርድር ዝበሃል ኣብዚ። ሰራዊት ኤርትራ ክወፅእ ኣለዎ፣ እዚ እውን ድርድር የለን። ስለዚ ኣበይ ኣብኣ ክቕመጥ ኣይኽእልን። ነዚ ዘቐምጥ ዘተ፣ ነዚ ዘቐምጥ ድርድር ኣይህልወናን። ነዚ ዘውፅእ ክኾን ኣለዎ እቲ ዘተ፣ እቲ ድርድር። ሰራዊት ኤርትራ ካብ ኩሉ ማለት ምዕራብ ትግራይ ጥራሕ ኣይኮነን። ኣብ ሰሜን ምዕራብ ኣሎ፣ ኣብ ምብራቕ ኣሎ፣ ማእኸል እውን ኣሎ። ክወፅእ ኣለዎ ካብ ዝኾነ ቦታ ናይ ትግራይ። መሰል ዓርሰ ውሳነ ህዝቢ ትግራይ፣ ሪፈረንደም ናይ ህዝቢ ትግራይ፣ እዚኣ እውን ድርድር የለን። ሓደ ዕላማና መቃለስና እዚ እዩ። ከይዱ ከይዱ ብሪፈረንደም ብመሰል ዓርሰ ውሳነ ህዝቢ ትግራይ ክዛዘም ኣለዎ ኢና ኢልና። ክንኮልፎ ኣይንኽእልን እቲ ቃልሲ። ኩሉ መስዋእቲ ዝተኸፈለሉ ምምሕዳር ምምላስ ጥራሕ ኣይኮነን። መንግስቱ መሊሱ እዩ፣ ግን መንግስቱ ምምላስ ጥራሕ ኣይኮነን። እቶም ሓራ ዘይወፁ ክነውፅኦም ኣለና። ግን ድማ ቀፃሊ ጉዕዞ ክውስን ኣለዎ። ዝደለዮ ውሳነ ህዝቢ ትግራይ። ኣብዚኣ እውን ድርድር የለን። እዞም ህዝቢ ትግራይ ዘፅነትዎ ፀላእቲ እውን ኣብ ተሓታትነት ግደፍ ግደፍ ዝበሃል ኣብዚ የለን። ተሓተትቲ እውን እዮም። እዚኦም እቶም ዓበይቲ ድርድር ዘይብሎም ክጠሓሱ ዘይግብኦም ኢልና ኢና ንወስዶም። ካልኦት የለውን ማለት ኣይኮነን። ኩሉ ክንዝርዝሮ ይንኽእል ኢና ኣብዚ። እቶም ዓበይቲ ግን እዚ ክፍለጥ ኣለዎ እዩ። ካሊእ ምስ ዕፅዋ ተኣሳሲሩ ዝተልዓለ ኣሎ። ኣብ ዕፅዋ ክባእ ኢና ዘለና፣ ትኽክል እዩ። ማሕበራዊ ፀገማት እውን እናተጋደዱ እዮም። ቀፃሊ ኣካይዳና እንታይ ይኸውን ዘሎ ዝብል ተላዒሉ እዩ። ኣካል ናይቲ ኣጠቓላሊ መፍትሒ ዘልዐልኮ እዩ፣ ብኡ ኢና ክንሪኦ። ግን እቲ ዝተባህለ ከቢድ ፀገም ከም ዘሎ ይፍለጥ እዩ። ክባን ዕፅዋን ጥራሕ ብዝብል ክንገልፆ ኣይንኽእልን። ንሱ ያው ክባን ዕፅዋን እዩ። ዝኾነ ዝኣቱ ዝበሃል ነገር የለን፣ ቀረብ ዝበሃል የለን። ኣብ ኢድና ዘሎ ናይ ምውዳእ እዩ። ካልኦት ኣገልግሎታት ዝበሃል የለን። ኤሌክትሪክ ኮታቲፍና ነስርሖ ስራሕ እዩ እምበር ኤሌክትሪክ ዝሃበና የለን። ባንኪ የለ፣ ነዳዲ የለ፣ ንግዲ የለ፣ መድሓኒት የለ፣ ኩሉ እዩ ዘየለ። ኣብ ኢድና ዘሎ ጥራሕ፣ ኣብ ጁባና ዘሎ ጥራሕ ኢና ንጥቀም ዘለና። ስለዚ እቲ ዕፅዋስ ከቢድ እዩ፣ ምንም ምንቅስቃስ የለን። በዓል ቅርሺ እውን ቅርሺ የብሉን፣ እዚ ባንኪ ስለ ዘይሰርሕ። ዘይብሉ ጥራሕ ኣይኮነን፣ ዘሎ እውን የብሉን። ስለዚ ኣብ ከቢድ ሽግር ኢና ዘለና። ጥሜት፣ ሕማም ውላድ ናይዚኦም እዩ። ሞት ናይዚኦም እዮም ኣካል እቲ ዘርኢ ምፅናት ንብሎ ዘለና። ግን ሽግርና እዚ ጥራሕ ኣይኮነን። ክባናፅዋን መዓት ተመዛበለ ህዝቢ ኣለና እዩ። ገሊኡ ገዝኡ ኮይኑ ክባን ዕፅዋን ኮይኑ፣ ገሊኡ ግን ካብ ገዝኡ ተፈናቒሉ ዝመፀ፣ ገዝኡ ራሕሪሑ ዝመፀ፣ ኣብ ከቢድ ማሕበራዊ ቅልውላው ዘሎ እዩ። ብስራሕ ሓገዝ ዝደሊ እዩ። ተመዛበልቲ እውን በብእዋኑ ይውሰኹ እዮም ዘለዉ። ሰሜን፣ ካብ ምዕራብ እውን፣ ብቀረባ እውን ናይ ዓፋር እውን፣ ብኣምሓራ እውን፣ ስለዚ እቲ ፀገምና ይውስኽ እዩ ዘሎ። ኣብ ኩሉ ህዝቢ እቲ ሽግር ግን መንግስቲ ሰራሕተኛ እውን ክንወስዶ ንኽእል። ኣብ ከቢድ ምስቅልቅል እዩ ዘሎ። ዝረኽቦ ነገር የለን። ናይ መንግስቲ ሰራሕተኛ እዩ ሽሙ እምበር ካብ መንግስቲ ዝረኽቦ ድጋፍ መንቀሳቐሲ የለን። ንሱ ምስ ስድርኡ እውን ኣብ ፀገም እዩ ዘሎ። ከም ህዝቢ እዩ ግን ከም መንግስቲ ሰራሕተኛ ድማ መንግስቲ እዩ ደሞዙ ካልእ ኣገልግሎቱ እውን ዝህቦ ነይሩ። እዚአን የለዋን። ከቢድ ፋይናንሻዊ ሕፅረት ኣሎ እዩ። ገንዘብ ዝበሃል ብኩትኩት ኢላ እያ። ጥረ ገንዘብ ብዘይምህላው ከቢድ ፀገም እዩ ኣጋጢሙ ዘሎ። ሸቐጥ እናሃለዎ እውን መሰረቱ የለን፣ ግን እታ ዘላ እውን ክትዕድግ ኣይትኽእልን። እታ ገንዘብ ይትረኽባን፣ እታ ዘላትካ ገንዘብ እውን ክትሰርሕ እውን ኣይትኽእልን። ስለዚ ከቢድ እዩ፣ ናይ ነዳዲ፣ ናይ ኩሉ ቀረባት። ስለዚ እቲ ዕፅዋ ሙሉእ ዕፅዋ እዩ። ብደገ ብሓፁር ጥራሕ ንሪኦ እንተኾነ ኣብ ውሽጢ ፈጢርዎ ዘሎ ቅልውላው ብጣዕሚ ከቢድ እዩ። እሞ እንታይ ንግበር? ምምካት እያ። ክንምክት ኣለና። ክንልምን ኣይኮነን፣ ንምክት። ኣብ ኲናት ኢና ዘለና። መኸተ እዩ ዝውን። ኣብ ውሽጢ እዚ ናይ ፀገማት እውን መኪትና፣ በዲህና፣ ልክዕ ከምቲ ብወታደራዊ መንገዲ ንፀላእትና ንሓማሸም ዘለና፣ ኣብዚ እውን ብንኽእሎ ክንምክት ኣለና። ኩልና ክንረባረብ ኣለና። ዘላትና እውን ብቆጢብና ንጥቀም። ኣዐሪና ቆጢብና። እታ ዘላ እውን፣ እታ ዘየላ እውን ትኹን። ዘለና እውን ክንደጋገፍ ኣለና። ይደጋገፍ እዩ ህዝቢ፣ ከም ህዝቢ፣ ከተማ ይሃሉ ገጠር፣ ቅርሺ ዝተወሰነ ዘለዎ ዓቕሚ ዘለዎ እውን ይኹን፣ ምትሕጋዝ ፍፁም ኢና ክንገብሮ ዘለና። ሙሉእ ምትሕጋዝ፣ ሓቢርና ኢና ንወፃ እዚኣ እውን። ካብ ምትሕጋዝ ጀሚራ፣ እታ ኲናት ጥራሕ ኣይኮንናን ሓደ ክንከውን። እታ ፀገም ምፍታሕ፣ ማሕበራዊ ኢኮኖሚያዊ ፀገማት ኣብ ምፍታሕ እውን ክንደጋገፍ እዩ ዘለና። ደጀን ይኹን ግንባር ብደንቢ ተኣሳሲሩ ክሰርሕ ዘለዎ። ዘለዋና ዓቕምታት እንተስ ንመስኖ፣ እንተስ ኣብ ከተማ ሕርሻ ክንሰርሐለን ከኣ ኣለና። ተወሰነ እስቲ ነፍሪ፣ ተን ንኽእላ። በታ ዘላትና እውን ምፍራይ ይከኣል እዩ። ክንደይ ትሽፍን ብዘየገድስ፣ ሓንቲ ጉዕ እውን ትኹን፣ ሓንቲ ኮሚደረ እውን ትኹን፣ ንስራሕ በብጣሽሙ። እታ ንኽእላ። ኩልና ብዓቕምና ንበላ ማለት፣ ብፀፍርና ተወሰነ ነገር ንምቅላል ንፍትን ማለት እዩ። ስለዚ መስኖ ክንሰርሕ፣ ኣብ ከተማ ሕርሻ ክንሰርሕ፣ ዘይተለመደ ስራሕቲ ክንሰርሕ፣ መሬት ፆሙ ክሓድር የብሉን። ኣብ ክረምቲ ጥራሕ ኣይኮነን፣ ብሓጋይ እውን። መስኖ ዋላ ነዳዲ ትርከብ ተሸኪምና እውን፣ ማይ ተሸኪምና እውን ክነስቲ ኣለና። ገና ከም ቀደም ኣይኮነን እቲ ኩነታት ዘሎ። ልታ ፀገም ክንምክታ ማለት ብኣ ጥራሕ ግን ትውዳእ እያ ማለት ኣይኮነትን። ከይዳ ከይዳ እታ ዓፅዋ እያ ክትስበር ዘለዋ። ከይዳ ከይዳ። ስለዚ ክሳብ እታ ዓፅዋ ትስበር ስኢልና ኮንና ክንመውት። እተን ክንሰርሐን ንኽእል እውን እናስራሕና ንደሓር እውን ይጠቕማና እዩ። ንደሓር እውን ዕፅዋ እንተተሰብረ እውን ስኢሉ ኣታዊ ጥራሕ ኣይኮነን። ንሕና እውን ክነፍሪ ኢና። ሓገዝ ኢና ንደሊ እምበር ባዕልና ኢና ዓስና ኢና ክንክእል ዘለና። ስለዚ ዘይተለመዱ ስራሕቲ ምድጋፍ ጥራሕ ይኹን ምስራሕ እውን ክንሰርሕ፣ ብቁጠባ ክንጥቀም፣ ብኽነት ዝበሃል ዜሮ ክንገብሮ፣ ዜሮ። ብዙሕ ብኽነት ኣለዎ፣ ዋላ ኩሉ ፀገም እውን ኮይኑ ብኽነት ኣሎ፣ መሊኡ ይፍለጥ እዩ። ክንደይ ፀገም እዩ ዘሎ። ኣብዚ ክሊ ዘይብልናስ ብኽነት፣ ብኽነት ዜሮ ክንገብሮ፣ ኩልና ክንተሓጋገዝ። ባህላዊ ዝኾኑ ብኽነታት ኣለዉ። ሕዚ ወሲድና ልምዲ እዩ፣ ሃይማኖት እዩ ክበሃል ይከኣል እዩ። ንቆጥበን እዚአን ተወሰነ መዓልቲ ክንደፍእ ክገብራና፣ ከም ዝገብራና ጌርና ንጠቐም። ዝወፅእ ኣለዎ ክንደይ እኽሊ ይወፅእ፣ ካሊእ እውን ይወፅእ። እዚአን ንቆጥበን እየን። ሃይማኖት መራሕትን ክሕግዙ፣ ዓበይትን ክሕግዙ፣ ካሊእ ሰብ እውን ክሕግዝ ፍልይ ዝበለ ግዜ ስለ ዝኾነ ብደንቢ ተሓጋጊዝና ቆጢብና ንኸደሉ ኩነታት ክንፈጥር ኣለና። ምስ ንግዲ ተኣሳሲሩ እውን ዝለዓል ኣብዚ እውን ከምኡ ዋጋ ምውሳኽ፣ ምሕባእ ነዳዲ፣ ክንደይ ነገር ይለዓል እዩ። እዚ እውን ክንቋፀሮ ኣለና። ኣብ ልዕሊ ፀገም ካሊእ ፀገም ኢና ኣብቲ ህዝቢ ነብፅሐሉ ዘለና። ኣብዛ እዋን እዚኣ፣ ኣብዛ ፀበባ እዚኣ ክህፍትም እየ ኢልካ ምሕሳብ ነውሪ እዩ፣ ገበን እዩ። ዝተፈለየ ሃፍቲ ክተጥሪ ትንቀሳቐሰሉ ግዜ ይኾን። ነዚ ትምነየሉ፣ ነዚ ትሰርሐሉ፣ ለይቲ ቀትሪ እንትጣፍአሉ ክኾን ይኽእል። ከምኡ ኢና ንርኢ ዘለና። ነውሪ፣ ነውሪ፣ ገበን እዩ። ናይ ፀላኢ ይኣኽለናስ ኣብ ውሽጥና እውን ካሊእ ፀቕጢ ህዝቢ ምፍጣር፣ ህዝቢ ብደንቢ እዩ ዝገልፆ። እዚ ኣብ ደገ ጥራሕ ኣይኮነን ፀላኢ እናበለ፣ ኣብ ውሽጥና እውን እዮም ፀላእቲ። መንግስቲ ኣፅኒዕኹም ሓዙ። ንዝረፍ ኢና ዘለና። ካሊእ በደል እዩ በፅሐና ዘሎ እናበለ እዩ ዘሎ። እዚ ክህሉ ኣይግባእን። ብስሩ ኣብ ትግራይ ብስሩ ተሓጋጊዝና ዋላ ናይ ተወሰኑ ሰባት እንተኾነ እዚኦም እውን ስርዓት ክሕዙ። ስለዚ ኣብ ንግዲ ዝረኣያ ዘለዋ ሽግራት እውን ካብቲ ነጋዳይ ጀሚሩ ህዝቢ ትግራይ እዩ። ምስ ህዝቢ ትግራይ እኒሀ። ህዝቢ ኣካል ናይቲ ህዝቢ ትግራይ እዩ። ብቃልሲ ናይ ኩልና እያ። ኣብ መኸተ ናይ ኩልና እያ። ንውፃእ እያ እዛ ፀበባ እዚኣ። ቀሪብና ኢና። ተሓጋጊዝካ እያ ትወፅእ እያ እምበር ሕዝስ ዝተፈለየ ሃፍቲ ክተጥሪ፣ ሕዝስ ኣብዛ ፀበባ ተጠቒምካስ ሃፍቲ ክትኣራርም ካብትን ካብትን ዝሕሰበሉ ግዜ ኣይኮነን። ዘለና ዓቕምስ ንመኸተና ህዝባዊ ኲናትና ንዕውተሉ፣ ዝተፀገመ እውን ንሕግዘሉ እዩ ክኾን ዘሎ። ብግልፂ እውን ይዛረቡ እዮም ብዙሓት ሰብ ሃብቲ ዋላ ህዝብና። ዘድልየኩም ገዛ እንተኾይኑ ውሰድዎ፣ ዘድልየኩም ብዕራይ እንተኾይኑ ውሰድዎ እዩ ዝብል ዘሎ። ንቓልሲ እዩ፣ ነቲ ናይ ሓባር ረብሓ እዩ። ኣብኡ ከምኡ ኢና ዘለና። ስለዚ ኣይትነግዱ ኣይኮነን፣ ንገድ ኣሎ፣ ግን ስርዓት ጌርና፣ ሚዛን ሓሊና፣ ህዝብና ከይጎዳእና፣ እንተይሓባእና፣ ዋጋ እንተይወሰኽና፣ እታ ዘላ፣ እታ ዘላ ንቐርባ ብኣግባባ። ሰብ እዚ እውን ስለቲ ማሕበራዊ ፀገማት ብኩሉ ገፅ እዩ። ከም መንግስቲ እውን ክንሰርሖ ዝግበአና፣ ከም ዜጋ እውን ክንሰርሖ ዝግበአና፣ ከም ህዝቢ እውን ክንሰርሖ ዝግበአና። ካሊእ ግን ብዓብዩ ድማ ዕፅዋ ብምስባር ከም ዘለና ወይ ብሰላም ወይ ድማ ንኡ እዩ ሓፂር ግዜ ዝበሃል ዘሎ ክንፀንሕ ይንኽእል። ፀላኢ ከይዳሎ ጥራሕ ኣይኮነን። ነዊሕ ግዜ ሂብና ከይዳሎ ጥራሕ ኣይኮነን። ወይ ንኽእል ንሕና እውን ነዊሕ ምፅናሕ። ስለዚ ብኣና እውን ነዊሕ ክንፀንሕ ይንኽእል። ስለዚ ክሳዕ ሽዓ ንተሓጋገዝ እዩ። ንተሓጋገዝ እዩ። ተሓጋጊዝና ንውፃእ እያ። እቲ ካሊእ ምስ ናይ ፀላኢ ታህዲድ ብዝብል ዝቐረበ ኣሎ። ማለት ናብ ውግእ ከእትዉና እዮም ዝብል እዩ። ማለት ሕቶ ትኽክል እዩ። ብዝተፈላለየ መንገዲ እውን ገሊፀ ኣለኹ። ግን ንባዕልና ከመይ ኣለና እዩ። ቁመናና ከመይ ይግለፅ? ምስታ ሰላም ኣተኣሲረ ክገልፃ ፈቲነ እየ እዛ ዝተልዓለት። እቶም ናይ ቀረባ ሰለስቲኦም ፀላእትና ከጥፍኡና እዮም። ካሊእ ተኣሽሙ የብሎም። ከጥፍኡና እዮም። ናታቶም ድሌት ምጥፋእ ህዝቢ ትግራይ። ከም ትግራይ ኣብ ዓለም ክትጠፍእ። ንሱ እንዲዮም ተዛሪቦም፣ ብግልፂ እኮ እዩ ዝረበለይ። እንታይ ኣስተርጓሚ የድልየን እኮ ንሱ። ታሪኮም እንተይተረፈ ይጥፋእ እኮ እዩ። ታሪኮም። ሽሞም እንተይተረፈ እኮ ይብሉና ኣለዉ። ትግራይ ትበሃል ሽም። ክሳዕ ክንድዚ እቲ ምሒር ፅላኣት ናይ ሰብ እኮ ኣይኮነን። ሰብ ኮይኖም እዮም ዝዛረቡ ዘለዉ እምበር፣ እዚ ሰብ ክዛረቡ ዝኽእል እውን ኣይኮነን። 10 ተፈላለዩ እንተሃለወካስ እዚ ድዩ ክበሃል? ስለዚኦም እንታይ እሞ ንሕና መቸም ከምኡ ኢና ንብሎም፣ ካብ መሬት ይጥፍኡ ኣይንብልን። ፀላእትና ፈሊና ኢና ንኸይድ። ስለ ናቶም ድሌት ግልፂ እዩ፣ ከጥፉና እዮም። ኣብዚ ዝተቐየረ የለን። ዋላ እታ ሰላም እናተባሃለት ከምታ ዝበልና ተወሰነ ግዜ ንምርካብ እያ። ዘይደልይዋ እውን ኣለዉ፣ ንዋጋእ ዝብሉ። እቶም ገሊኦም እውን ያው ሽግሮም ፈሊጦም ሽግሮም ንምፍታሕ እዩ። ስለዚ ኩሎም ምድላዎም ወዲኦም ሰለስቲኦም ከም ዝወሩና ንፈልጥ ኣለና። ሱቕ እንተኢልና እዮም። እታ ምፅናት ክትቅፅል እያ ብኹናት እውን፣ ብተኹሲ እውን፣ ብኣየር ጥራሕ እንተይኮነስ ብእግሪ እውን ማለት እዩ። ብምጥማይ እንተይኮነስ ብጥይት እውን ከርግፉ፣ ከቃፅሉና ከምታ ጀሚሮማ ነሩ። ናይዚ መፍትሒ ድልውነትካ ምርግጋፅ፣ ድልዋት ክንከውን። ንሕና ንኩሉ ድልዋት፣ ወትሮ ድልዋት ኢና። ሕዚ ብዘለና እውን ፀላእትና ዘደምስስ ዓቕሚ ኣለና። ብሓይሊ ዘደምስስ ዓቕሚ ኣለና እዩ። ግን ይኣኽለና ኣይበሃልን። ክሳዕ ስለ ዘይወዳእናዮ እቲ ዕማም። ብተወሳኺ ክነጠናኽሮ ኣለና። እዚ ብተወሳኺ ብሓይሊ ሰብ ይኹን ብኻሊእ ይኹን ብዓቕሚ ይኹን ክነጠናኽሮ ኣለና። ስለዚ መፍትሒኡ ምድላው እዩ፣ ካልእ ኣይኮነን። ካልእ ኣይኮነን። ከም ገለ ገይሮም ዝፀንሑ እዮም፣ ክገድፉና እዮም፣ ክምሕሩና እዮም ዝበሃል የለን። ዝምሕሩ ኣይኮኑን እዚኦም። ሕዚ ብቐፅልና ኢና ንነብር። ስለዚ ዓቕምና ኢና ንርኢ። ከምታ ፈቲኖም ኣብያቶም እንድያ፣ ሕዚ ፈቲኖም ምግዳፍ ዘይኮነ፣ ከም ዘይፍትኑ እውን ክንገብሮም፣ ከም ዘይፍትኑ ክንገብሮም ኣለና። ስለዚ ካልእ ኣተሓሳስባ፣ ካልእ ምልስላስ ብሱር ዘሎ ኣይኮነን። ከም ዝተባህለ ከም ዘይገድፉና ፈሊጥና ምድላውና ነጠንክር እያ። ዘለና ይኣኽለና ድማ ኣይንብልን። ዘይተወደአ ዕማም እዩ። ዘድልየና ተወሳኺ ዓቕምታት ወሲኽና ዘይነበረና ዓቕሚ እውን ሕዚ እውን ኣጠናኺርና ሙሉእ ሙሉእ ዕድል ከም ዘይንኾኑ፣ ዕድል፣ ካልእ ዕድል ከም ዘየላ እውን ፈሊጥና ንሕና እውን ካልእ ዕድል ከም ዘይረኽቡ እውን ጌርና ክንሰርሕ ኣለና። ወሳኒት ምዕራፍ እያ። ቁሩብ ከይድካ ደው ኢልካ እንደገና ሓሲብካ ዝስራሕ ኣይኮነን። ሕዚ ተጀሚርና ንውዳእ ኢና። ኣብ ከም ዓይነት መድረኽ ኢና ዘለና። ስለዚ ንሱ እዩ ሙሉእ ንገብሮ እቲ ምድላውና። እታ ሰላም ግን እታ ዘላ ዕድል ንጠቐመላ ኢና ዘለና። ስኢልና ኢና ዘይኮነ ተስፋ እናገበርና ኢና ዘይንፀንሕ እምበር እታ ዘላ ንጥቀመላ ኢና። ግዜ የብልኩምን ኣሎ ነግሮም ኣለና ኢና እቶም ዝረኸቡና ኣካላት። ካሊእ ምስ ኣፅዋር ተኣሳሲሩ ዝተልዓለሉ ሕዚ ዝርዝር ኣፅዋር ኣብዚ ክነልዕል እውን ኣይንኽእልን። ብዕጥቅታት ንባዕልና ኣብ ምጥንኻር ዝምልከት እዩ። ማለት ከም ዝበልኩ ዝርዝር እዩ እዚ። ክምልሶ ዝደሊ ኣብዚ ግን ሓደ ኣፅዋር ተመኪሕኻ፣ ኣፅዋር ኣሚንካ ዝመፅእ ዓወት የለን። ሓድሽ ነገር ኣይኮነን። የካቲት ኮይና ኢና ንዘራረብ ዘለና። የካቲት መስከረ ሓሙሽተ ብረት ሒዝካ መንግስቲ ክንቅይር ኢና ኢልካ፣ ነፍርስ ኢና ኢልካ፣ ሓሙሽተ ብረት መገሊአን ስባራት። እምነት እዩ፣ ፍትሓዊ ዕላማ እዩ፣ ፅንዓት እዩ፣ ህዝቢ ሒዝካ እዩ ዓወት ዝመፅእ። ኣፅዋር ቆፂርካ ዓወት ኣይመፅእ ብስሩ። ስለዚ መርኣይና እውን ንሱ ክኾን የብሉን፣ ኣፅዋር ክኾን የብሉን። ፍትሓዊ ዕላማ ከም ዝበልናዮ ተወደበ ዝተነቕሐ ኣመራርሓ ዘለዎ ብፅንዓት ክሳብ መወዳእታ ዝቃለስ ዘይብሉን ከምፅእ እምበር ብዘይ ኣፅዋር ንዋጋእ ኢና ማለት ኣይኮነን። ውግእ ዝበሃል የለን ብዘይ ኣፅዋር። ስለዚ መኸተና ዝዕወት ብዓይነት ሰብ እዩ፣ ብሰብ እዩ። ካብ ሰብ እውን ዓይነት ሰብ ኣሎ። በዓል ዕላማ እዩ። ወታደራዊ ክእለት እውን ይፍለ እዩ፣ ሳይንስን ጥበብን ኣሎ። ዕጡቕ ብህዝባዊ ወታደራዊ ሳይንስን ጥበብን ዝዓጠቐ ግን ዕጥቂ ድማ የድልይ። ብዕጥቂ ኢና ክንበልፅ ዘይንኽእል ካብ ፀላእትና እምበር ብዘይ ዕጥቂ ክኾን ኣይኽእልን። ንፈልጦ ኮይና ካብ መን ዲና ኣምፂእና እዚ ኩሉ ዕጥቂ? ካብኦም ኮይና። ኣብ ዕፅዋን ክባን ኮይንካ ዶ ዕጥቂ ምፅእ በበይ ምፃእኻ ብስሩ? ሓገዝቲ እውን እንተሃለውና፣ ቅርሺ እውን እንተሃለውና በበይ ይመፅእ? ካብ ፀላእና እዩ ኩሉ ዕጥቂ። ካብ ፀላእ ኣሕዲግና ኢና ሰሜን ሸዋ ኣቲና። ካብ ፀላእ ኣሕዲግና ንውድኦ ኢና ሕዚ እውን ማለት እዩ። ሕዚ ክንፍትኖ ዘይኮነን ጌርናዮ ኮይና። ብደንቢ ርኢናዮ ኢና። ስለዚ ዝውሰኹ ግን የድልዩ እዮም። ሓገዝቲ ስለ ዝኾኑ ንክሳራ ንምንካይ፣ ቀልጢፍካ ንክትዕወት ሓገዝቲ እዮም። ስለዚ ብኡ ኢና ንሪኦም። ብኡ ኢና ድማ ያው ኣካል ናይቲ ምድላው እዩ ማለት እዩ። ተወሳኺ ምድላዋት ኣብ ዘድልየና ተወሳኺ ምድላዋት ኢና ክንገብር፣ ንገብር እውን ኣለና ማለት እዩ። ስለዚ ያው ምስ ቴክኖሎጂ ምስ ኣፅዋር ዝተልዓለ ተወሳኺ ስራሕ ምስራሕ ግን የድሊ እዩ። ንሱ ወሳኒ ኣይኮነን፣ ግን የድልየና እዩ። በዚ እውን ዓቕምና እናዕበና፣ ብፍላይ ድማ ንቐፃሊ ብቴክኖሎጂ እውን ናይ ባዕልና ቴክኖሎጂ እውን የድልየና እዩ።